ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከም ትብሉ ሎሚ ሰሉስ 13 ግንቦት ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። መደባት ጽምብል 34 ዓመት ናጽነት ከም እተጻፈፈ ኣምባሳደር ዘመደ ተኽለ ሓቢሩ። ባይቶ ዞባ ደቡባዊ ቀይሕ ባሕሪ መበል 24 ምዱብ ኣኼብኡ ኣብ ዓሰብ ኣቃኒዑ። ኣብ ንኡስ ዞባ ቅሮራ ዝተሰርሓ ዲጋታት ኣብ መነባብሮ ህዝቢ ርግኣት ፈጢረን። ፕሬዚደንት ኣሜሪካ ዶናልድ ትራምፕ ናብ ማእከላይ ምብራቕ ዑደት ንምፍጻም ሎሚ ሪያድ ስዑድ ዓረብ ኣትዩ። ሚኒስትራት ጉዳያት ወጻኢ ኤውሮጳ ንዩክሬን ዝወሃብ ወታደራዊ ደገፍ ንምሕያል ዝዓለመ ርክብ ኣካይዶም። መንግስቲ ኣልጄርያ ብርክት ዝበሉ ኣባላት ኤምባሲ ፈረንሳ ብህጹጽ ካብታ ሃገር ክወጹ ከም ዝኣዘዘ ተቓሊሑ። ናብ ዝርዝራቱ ክንሰግር፣ ጽምብል 34 ዓመት መዓልቲ ናጽነት ንምድማቕ ብደረጃ ሃገር ክግበር ዝጸንሐ ምድላዋት ከም እተጻፈፈ ተሓቢሩ። ጋዜጠኛ ሳሙኤል ሃብተሚካኤል መልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። መስመርና ድርዕና ብዝብል ቴማ ዝጽምበል መበል 34 ዓመት መዓልቲ ናጽነት ንምምዕራግ ክካየድ ዝጸንሐ ኩሉ መዳያዊ ምድላዋት ከም ዝተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ገሊጹ። ንኤሪና ኣብ ዝሃቦ ሓበሬታ ኣምባሳደር ዘመደ፣ ናይ ሎሚ ዓመት ምድላዋት ካብ ናይ ዝሓለፈ ዓመታት ኣቐዲሙ ከም ዝፈለመ፣ እቲ መደባት ድማ ኣብ ሰለስተ ምድባት ከፋፊልካ ክረአ ከም ዝከኣል ብምጥቃስ፣ ኣብ ኣስመራ ካብ 16 ክሳብ 23 ጉንበት ዝቕጽል ቅነ ናጽነት፣ ከምኡውን ኣብ ዞባታት ዝካየድ ንጥፈታትን ኤርትራውያን ማሕበረ ኮማት ኣብ ወጻኢ ዘካይድኦ መሰናድኦታትን ከም ዘጠቓልል ኣረዲኡ። መደባት ቅነ ናጽነት ድሮ ይካየድ ከም ዘሎ ብምሕባር ድማ፣ ካብ ክልተ ኣዋርሕ ኣትሒዙ ዝፈለመ ስፖርታዊ ውድድራት ዋንጫ ናጽነት ኣብ ዞባታት፣ ከምኡውን ብ7 ጉንበት ዝጀመረ ቅነ ኣብያተ ትምህርቲ ዞባ ማእከል ይቕጽል ከም ዘሎ ኣብሪሁ። ኣብ ኣስመራ ዝካየድ መደባት ኣመልኪቱ ድማ፣ 16 ጉንበት ንህጻናት ዝኣመተ ባህላዊ ምዝንጋዕ ኣብ ሜዳ ባሕቲ መስከረም፣ 17 ጉንበት ንስንኩላን ዝዓለመ ሙዚቃዊ ትርኢት ኣብ ሜዳ ባሕቲ መስከረም፣ 18 ጉንበት ባህላውን ስነ ጥበባውን መደብ ኣብ ሲነማ ሮማ፣ 19 ጉንበት ብደረጃ ዞባ ህዝቢ ዝሳተፎ ካብ ከባቢ ሽዳ ተበጊሱ ኣብ ሜዳ ባሕቲ መስከረም ዝዛዘም ባህላዊ ትሕዝቶ፣ 21 ጉንበት ድማ ጉጅለ ባህሊ ኡሙጃ ናይ ደቡብ ኣፍሪቃ እተቕርቦ መደብ ኣብ ባሕቲ መስከረም ከም ዝቐርብ ኣገንዚቡ። ብዘይካዚ ብ22ን 23ን ጉንበት ኮማዊ ዳሳትን ኣብ ጎደና ሓርነት ብ12 ጉጅለታት ባህሊ ዝቐርብ ሙዚቃዊ ምርኢትን፣ 23 ጉንበት ንምቕባል መዓልቲ ናጽነትና ዘበስር ርሽት ናይ ምትኳስ መደብ፣ 24 ጉንበት ድማ ወግዓዊ ጽምብል ኣብ ስታድዮም ኣስመራ ከም ዝካየድ ኣምባሳደር ዘመደ ሓቢሩ። ኣብ ዓንኬል መስመርና ድርዕና ተዳልዮም ዘለዉ መደባት ኣብ ንቕሓት ዝተመርኮሰ መኸተ ህዝቢ ኤርትራ፣ ከምኡውን ንዝተኸፍለ መስዋእትን ሓድነትን ዘንጸባርቑ ምዃኖም ብምጥቃስ፣ ህዝቢ ኤርትራ ሃገራዊ በዓላቱ ንምድማቕ ጻውዒት ዘየድልዮ እኳ እንተኾነ፣ ከም ወትሩ ውዳቤታቱ ኣወሃሂዱ ብዝማዕረገ ንምጽምባሉ ክነጥፍ ኣዘኻኺሩ። እዚ ከምዚ ኢሉ እንከሎ፣ ምስ ጽምብል ናጽነት ብዝተሓዝ ሃገራውያን ጋንታታት ኤርትራ፣ ኒጀርን ደቡብ ሱዳንን ዝሳተፍኦ ውድድር ኩዕሶ እግሪ ከም ዝህሉ ኣምባሳደር ዘመደ ተኽለ ብተወሳኺ ኣነጺሩ። መበል 21 ስሩዕ ኣኼባ ባይቶ ዞባ ደቡባዊ ቀይሕ ባሕሪ ብ10 ግንቦት ኣብ ከተማ ዓሰብ ተኻይዱ። ኣብቲ ሓለፍቲ ዝተፈላለያ ኣካላት መንግስትን ግንባርን ዝተሳተፍዎ ኣኼባ፣ ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣብ ዝሓለፈ ዓመት ሳላ ውሁድ ተሳትፎ ኣካላት መንግስትን ባይቶን ውጽኢታዊ ስራሕ ከም ዝተሰላሰለ ብምጥቃስ፣ ኣብ መጻኢ ብዝለዓለ ክቕጽል ከም ዘድሊ ኣገንዚቡ። ነዚ ስዒቡ ኣብ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ብሓፈሻ፣ ቀረብን ዝርግሐን ጽሩይ ዝስተ ማይ፣ ኣገልግሎታት ትምህርትን ጥዕናን፣ መደባት ሕርሻን ሃብቲ ባሕርን፣ ከምኡውን ኣብ ህዝባዊ ምዝገባ ዝተዓመ ስራሕ ምስናይ ብልጫታቱን ብድሆታቱን ዝገልጽ ጸብጻባት በብዝምልከቶም ቀሪቡን ተዘትዩሉን። ኣብቲ ጸብጻባት ተሳታፍነት ተምሃሮ ኣብ መኣዲ ትምህርቲ መጠናዊ ዕቤት የመዝግብ እኳ እንተሎ፣ ኣብ ደቂ ኣንስትዮ ግን ገና ጻዕሪ ከም ዝሓትት፣ ኣብ መዳይ ጥዕና ተጠርዩ ዘሎ ንቕሓት ንተጠቃምነት ከም ዘዕበዮ፣ ከምኡውን ተራን ኣበርክቶን ህዝቢ ኣብ ልምዓታዊ መደባት፣ ብፍላይ ከኣ ኣብ ምስራሕን ምጽጋንን ዛላታትን ከትርታትን መጠነ ንኡስ ዲጋታትን መገብቲ ጽርግያታትን ዝምስገን ምዃኑ ተገሊጹ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ኣኼባ ባይቶ ጸገማት ብዕምቆት ተገምጊሞም ኣገደስቲ ለበዋታትን ውሳኔታትን ዝሓልፈሉ ስለ ዝኾነ፣ ምምሕዳራት ንትግባሩ ክጽዕሩ ኣዘኻኺሩ። ባይቶ ኣብ መወዳእታ፣ ተጠቃምነት ኣገልግሎት ጥዕና ንምዕባይ ኣቐዲሞም ዝወጹ መምርሒታት ብምልኣት ክትግበሩ፣ ንጥፈታት ምዕቃብ ማይን ሓመድን ብዝለዓለ ክቕጽል፣ ከምኡውን መነባብሮ ህዝቢ ዘመሓይሽ ተበግሶታትን ስጉምትታትን ክውሰድ ዝብል ለበዋታት ኣሕሊፉ። ኣብ 2024 ብምትሕብባር ህዝብን መንግስትን ኣብ ንኡስ ዞባ ቅሮራ ዝተሰርሓ ዲጋታት ኣብ መነባብሮ ህዝቢ ርግኣት ፈጢረን። ጋዜጠኛ መሓመድ እድሪስ መሓመድ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ቅሩራ ኣብ ዝሓለፈ ዓመታት ዝተሰርሓ መጠን ንኡስ ዲጋታት ምንጪ ማይን ሰብን ጥሪትን ብምውሓስ ኣብ መነባብሮ ርግኣት ከም ዝፈጠራ ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ብምኽንያት ጽምብል መበል 34 ዓመት ናጽነት ኣብ ዝገበሮ ቃለ መሕትት ገሊጹ። ኣብ 2024 ብምትሕብባር ህዝብን መንግስትን ኣብ ምምሕዳራት ከባቢ ኣራግን እማህሚነን ዝተሰርሓ ክልተ ዲጋታት ነቲ ከባቢ ጥራይ ዘይኮነ፣ ካብ ካልእ ከባቢታት ንዝመጸ ሰብን ጥሪትን ኣገልግሎት ዝስተ ማይ ክህባ ምጅማረን ኣብቲ ከባቢ ንዝነበረ ከቢድ ጸገም ከም ዝፈትሓ ሓቢሩ። ኣብ ምምሕዳር ከባቢ እማህሚነ ዝተሰርሐት ኣስታት 1000 ሜትሮ ኪዩብ ናይ ምውህላል ዓቕሚ ዘለዋ ዲጋ ኣብ መጻኢ መእለይ ውሕጅ ተሰሪሑላ ኣስታት 3000 ሄክታር ንዝኸውን ኣብ ትሕቲኣ ንዝርከብ ጎላጉል ብምስታይ ሕርሻዊ ልምዓት ኣብ ምድንፋዕ ክትውዕል መደብ ከም ዘሎ ሓላፊ ሕርሻ ኣብቲ ንኡስ ዞባ ኣቶ ኣድም ሳልሕ ኣብሪሁ። ዲጋ ጭንዐ እንተላይ ነቶም ካብ ንኡስ ዞባታት ናቕፋ፣ ኣዶብሓን ካልእን ከባቢታት ንመግሃጫን ማይን ንዝመጹ ዜጋታትን ጥሪቶምን ምንጪ ማይ ኣውሒሳትሎም ከም ዘላ እቲ ሓበሬታ ብተወሳኺ ኣፍሊጡ። ኣመሓዳሪ ንኡስ ዞባ ቅሩራ ኣቶ እድሪስ ዓሊ ኣብ መወዳእታ ንውህደትን ኣበርክቶን ህዝቢ፣ ሓይልታት ምክልኻልን ሰራሕተኛታትን መንግስትን ብምውጋስ፣ ህዝቢ ብሓፈሻ ጓሶት ድማ ብፍላይ ንዝተዋህለለ ማይ ብውሕልነት ክጥቀሙሉን ነተን ዲጋታት ክከናኸንወንን ተላብዩ። ዲጋ ጭንዐ ካብ ሓውሲ ከተማ እማህሚነ ንሸነኽ ደቡብ 11 ኪሎ ሜትር ርሒቓ እትርከብ ኮይና፣ ትሕተ ባይታዊ ማይ ብምህብታም ኣብቲ ከባቢ ዓቢ ለውጢ ኣምጺኣ ኣላ። ብቑዕ ትምህርቲ ንዘላቒ ምዕባለ ብዝብል ቴማ ንኣርባዕተ መዓልታት ዝቐጸለ ስፖርታዊ፣ ባህላውን ትምህርታውን ቅነ ኣብያተ ትምህርቲ ዞባ ጋሽ ባርካ ብ11 ግንቦት ተዛዚሙ። ኣብቲ ብመልክዕ ውድድር ዝተወደበ መሰናድኦታት ካብ 16 ንኡስ ዞባታት 732 ደቂ ኣንስትዮ ዝርከብዎም 1927 ተምሃሮ ከም እተሳተፉ ዝሓበረ ኣብ ጨንፈር ሚኒስትሪ ትምህርቲ ኣወሃሃዲ መደባት ባህሊ፣ ስፖርትን ጥዕናን መምህር ሰለሙን ተኽለሃይማኖት፣ ወለዲ፣ ኣለይትን መምህራንን ንዝገበርዎ ኣበርክቶ ምስጋና ኣቕሪቡ። ሓላፊ ጨንፈር ትምህርቲ መምህር ያሲን መሓመድ ብወገኑ፣ እቲ ቅነ ኣብ ኣርባዕተ ቀንዲ ዓውድታት 30 ንጥፈታትን ተወዲቡ ከም እተሰላሰለ ብምጥቃስ፣ ኣብ መጻኢ ኣብ ዝውደብ ተመሳሳሊ መደባት ኣብያተ ትምህርቲ ብልጫታተን ዓቂበን ጉድለታተን ኣሪመን ንምቕራብ ዝለዓለ ክስርሓሉ ኣተሓሳሲቡ። ኣመሓዳሪ ዞባ ኣምባሳደር መሓሙድ ዓሊ ሕሩይ ብግድኡ፣ ዓመታዊ እናሰፍሐ ዝመጽእ ዘሎ ቅነ ትምህርቲ ተምሃሮን ኣብያተ ትምህርትን ንኽላለዩ፣ ተመክሮታት ንኽለዋወጡ፣ ከምኡውን ዓቕምን ናይ ተወዳዳርነት መንፈስን ንኸማዕብሉ ሓጋዚ ስለ ዝኾነ፣ ብትሕዝቶ ዓይነትን ተሳታፍነትን ንኽዓቢ ተራ ኣመሓደርቲ፣ መምህራንን ኣለይትን ክብ ክብል ኣተሓሳሲቡ። ኣብ መወዳእታ ንዕዉታት ሽልማት ተዓዲሉ። ጨንፈር ሃማድኤ ዞባ ማእከል ካብ 22 ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኣ 30 መምህራን ደቂ ኣንስትዮ ወከልቲ ማሕበር ብ9ን 10ን ግንቦት ኣብ ኣስመራ ስልጠና ወዲቡ። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ምክልኻል ተመሓላለፍቲ ሕማማት ብሓፈሻ ዓሶን HIV ኤድስን ዘተኮረ እዩ ነይሩ። ኣብ ሃማድኤ ዞባ ማእከል ሓላፊት ጨንፈር ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ኣብ ዘስምዓቶ ቃል፣ እቲ ስልጠና እተን ኣባላት ዘድሊ ፍልጠት ሰኒቐን ኣብ ተምሃሮአን ንምስራጹ ከም ዝኾነ ኣብሪሃ። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ ኣብ መወዳእታ፣ ተምሃሮ እሩም ስነ ምግባርን ልዑል ጥዕናዊ ንቕሓትን ንኽውንና ተራ መምህር ወሳኒ ስለ ዝኾነ፣ ሰልጠንቲ ብዕቱብ ክሰርሓሉ ኣተሓሳሲባ። ኣብ ዓዲ ቀጢና ንኡስ ዞባ ማይምነ ዝተዋደደት ሓዳስ መደበር ጥዕና ኣገልግሎት ክትህብ ጀሚራ። እዛ ንነበርቲ ዓዲ ቀጢና፣ ዓዲ ጎላጉልን ዓዲ ዓጺዳን ክተገልግል ዝተዋደደት ትካል ጥዕና፣ ፍወሳ ውሽጣዊ ሕማማት፣ ቀዳማይ ረድኤት፣ መርመራ ተመሓላለፍትን ዘይተመሓላለፍትን ሕማማት፣ ጥዕናዊ ጎስጓስ፣ ከምኡውን ኣገልግሎታት ክታበት ህጻናትን ሕርስን ዘጠቓለለ ንጥፈታት ከም እተሰላስል ሓላፊ እታ መደበር ጥዕና ተሓጋጋዚ ነርስ ታዴዎስ ኣብርሃም ገሊጹ። ተገልገልቲ ኣብ ዝሃብዎ ርእይቶ፣ ኣብ ቀረብኦም ትካል ጥዕና ስለ ዘይጸንሐ ከቢድ ጸገም ከም ዝነበሮም ብምጥቃስ፣ ኣብዚ እዋን እዚ ግን እቲ ጸገም ተፈቲሑ ብቐረባ ኣገልግሎት ይረኽቡ ከም ዘለዉ ሓቢሮም። ካብ ሓውሲ ከተማ ማይምነ ንሸነኽ ደቡባዊ ምብራቕ 10 ኪሎ ሜትር ርሒቓ እትርከብ ምምሕዳር ከባቢ ዓዲ ቀጢና፣ ካብ ቅድመ ትምህርቲ ክሳብ ማእከላይ ደረጃ ኣገልግሎት ትምህርቲ ዝህባ ትካላት ኣለዋ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብምኽንያት ጽምብል 34 ዓመት ናጽነት ኤርትራ ብ11 ግንቦት ኣብ ቀጽሪ ኣሃዱ ማሕበራዊ ተሃድሶ ዞባ ማእከል ማእቶታዊ ንጥፈታትን ናይ ምዝንጋዕ መደባትን ኣካይዶም። እቲ ማእቶታዊ ስራሕ ጽሬት ቀጽርን ተኣለይትን ዘጠቓለለ ነይሩ። ሓላፊ ኣሃዱ ማሕበራዊ ተሃድሶ ዞባ ማእከል ኣቶ ክፍሎም ተኬ ኣብ ዝሃቦ ሓበሬታ፣ ተኣለይቲ ጎኒ ጎኒ እቲ ብመንግስቲ ዝግበረሎም ናብዮትን ክንክንን ዜጋታት ብውልቂ ይኹን ብእኩብ ዝገብሩሎም ሓገዛት መርኣያ ጭዋ ባህሊ ህዝቢ ኤርትራ ምዃኑ ጠቒሱ፣ ብኹሉ ክሰዓብ ጸዊዑ። ኣወሃሃድቲ ናይቲ መደብ ድማ እቲ ዝተኻየደ ንጥፈት ማሕበር ብጥርኑፍ ንሳልሳይ ግዜኡ ዝገበሮ ምዃኑ ሓቢሮም። ኣብቲ ኣጋጣሚ ካብ ጀርመን ዝመጸት ወይዘሮ ፋኑስ ዑቕባይ ንማሕበር 20 ሰነ ኣሻፉን ብምውካል ንኣሃዱ ማሕበራዊ ተሃድሶ ዞባ ማእከል ናይ ክዳውንቲ ሓገዝ ኣረኪባ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ኣሜሪካ ዶናልድ ትራምፕ ናብ ሰለስተ ሃገራት ማእከላይ ምብራቕ ዑደት ንምፍጻም ሎሚ 13 ግንቦት ኣብ ሰዓታት ቅድሚ ቀትሪ ሪያድ ስዑዲ ዓረብ ኣትዩ። ፕሬዚደንት ትራምፕ ኣብዚ ኣብ ወርሒ ጥሪ 2025 ዳግማይ ካብ ዝምረጽ ናይ መጀመርታ ወግዓዊ ዑደቱ ምዃኑ ዝተገልጸ ምብጻሕ፣ ምስ ወራሲ ዓራት ስዑዲ ዓረብ መሓመድ ቢን ሳልማን ካልኦት ላዕለዎት ሰበ ስልጣን ሃገርን ተራኺቡ፣ ብቐንዱ ኣብ ምምዕባል ዝምድናታት ኣተኲሩ ከም ዝዘራረብ ተገሊጹ። ብዘይካዚ፣ ጽባሕ 14 ግንቦት ኣብ ከተማ ጅዳ ኣብ ዝካየድ ዋዕላ መራሕቲ ወሽመጥ ዓረብ ክሳተፍ ትጽቢት ይግበር። ፕሬዚደንት ዶናልድ ትራምፕ ድሕሪ ስዑድያ ናብ ቀጠርን ሕቡራት ኢማራት ዓረብን ከምርሕ እዩ። ፕሬዚደንት ትራምፕ ምስተን ሃገራት ኣብ መድያት ሰብ ሰርሖ ብልሒ፣ ጸዓትን ምክልኻልን ዘተኮረ ብትሪልዮናት ዶላር ዝቑጸር ንግዳዊ ስምምዓት ከም ዝፈራረም ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ሓቢሩ ኣሎ። እዚ ዑደት እዚ ኣሜሪካ ምስ ሃገራት ማእከላይ ምብራቕ ዘለዋ ዝምድና ንምድልዳል ንእተካይዶ ዘላ ምንቅስቓስ ዘጉልሕ ምዃኑ ተንተንቲ ህሉው ኩነታት ይገልጹ። ሚኒስትራት ጉዳያት ወጻኢ ኤውሮጳ ትማሊ 12 ግንቦት ኣብ ለንደን ጸጥታ ኣህጉር ኤውሮጳ ብሓፈሻ ንዩክሬን ዝወሃብ ወታደራዊ ደገፍ ድማ ብፍላይ ንምሕያል ዝዓለመ ርክብ ኣካይዶም። ኣብቲ ብሚኒስተር ጉዳያት ወጻኢ ዓባይ ብሪጣንያ ዝተኣንገደ ርክብ፣ ሚኒስተራት ጉዳያት ወጻኢ ፈረንሳ፣ ኢጣልያ፣ ጀርመን፣ ስጳኛን ፖላንድን ከምኡውን ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ተሳቲፎም ነይሮም። እቶም ሚኒስተራት ንዩክሬን ዝወሃብ ወታደራዊ ደገፍ ንምዕባይ ኣብ ዘኽእል መዳያት እኳ እንተዘተዩ፣ እቲ ርክብ ብዘይ ጭቡጥ ውጽኢት ከም እተዛዘመ እዩ ዝሕበር ዘሎ። ብዘይካዚ፣ ኣብ ልዕሊ ሩስያ ሓድሽ እገዳ ንምጽዳቕን ኣቐዲሙ ንዝተወሰነ እገዳታት ንምጽናዕን ተሰማሚዖም። እዚ ርክብ ዝተኻየደ፣ ፕሬዚደንት ቭላድሚር ፑቲን ብዘቕረቦ ጻውዒት መሰረት፣ ሩስያን ዩክሬንን ዝመጽእ 15 ግንቦት ንፈለማ እዋን ኣብ ኢስታንቡል ቱርኪ ቀጥታዊ ዝርርብ ንምክያድ ኣብ ዝቀራረባሉ ዘለዋ እዋን እዩ። መራሕቲ ብሪጣንያ፣ ፈረንሳ፣ ጀርመንን ፖላንድን እውን ብ10 ግንቦት ኣብ ከተማ ኪቭ ኣብ ዝገበርዎ ርክብ፣ ኣብ መንጎ ሩስያን ዩክሬንን 30 መዓልታት ዝጸንዕ ናይ ኣየር፣ መሬትን ባሕርን ዘይቅድመ ኩነታዊ ምቁራጽ ተኹሲ ክካየድ ጻውዒት ከም ዘቕረቡ ዝዝከር እዩ። ይኹን እምበር፣ መንግስቲ ሩስያ ነቲ ጻውዒት ግዳማዊ ጸቕጢ ክብል እዩ ነጺግዎ። መንግስቲ ኣልጀርያ ብርክት ዝበሉ ኣባላት ኤምባሲ ፈረንሳ ብህጹጽ ካብ ሃገሩ ክወጹ ከም ዝኣዘዘ ተቓሊሑ። እዚ ስጉምቲ መልሰ ግብሪ ናይቲ ብዘይወግዓዊ ኣፍልጦ ሰራሕተኛታት ኤምባሲ ምቑጻር ሓዊሱ ብወገን ፈረንሳ ክካየድ ዝጸንሐ ንኣህጉራዊ ስርዓታትን ክልተኣዊ ስምምዓትን ዝጥሕስ ተደጋጋሚ ተግባራት ከም ዝኾነ ሰበ ስልጣን መንግስቲ ኣልጀርያ ገሊጾም። ገለ ካብቶም ክጥረዙ ዝተወሰነሎም ኣባላት ኤምባሲ ፈረንሳ ናይ ሓሶት ዲፕሎማስያዊ ፓስፖርት ተጠቒሞም ናብ ኣልጀርያ ዝኣተዉ ከም ዝኾኑ እዩ ዝሕበር ዘሎ። እዚ ሓድሽ ምዕባለታት እዚ ዝምድንአን ንምምሕያሽ ካብ ዝሓለፈ ወርሒ መጋቢት ክካየድ ንዝጸንሐ ዲፕሎማስያዊ ርክባት ንድሕሪት ዝጎትት ምዃኑ ናይ ቀረባ ተዓዘብቲ ይገልጹ። መንግስቲ ኣልጀርያ ኣብ ዝሓለፈ ወርሒ ሚያዝያ እውን 12 ኣባላት ኤምባሲ ፈረንሳ ካብ ሃገሩ ክወጹ ከም ዝኣዘዘ ዝዝከር እዩ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ከም እትገብር እዩ መንግስቲ ኣልጀርያ ብተደጋጋሚ ክኸስስ ጸኒሑ። መንግስቲ ሩስያ ኣብ ከተማታት ካሊኒንግራድን ኢርኩትስክን ንዝርከብ ኣብያተ ጽሕፈት ቆንስል ፖላንድ ከም ዝዓጸዎ ኣፍሊጡ። ምክትል ሚኒስተር ጉዳያት ወጻኢ ሩስያ ኣሌክሳንደር ግሩሽኮ ኣብ ዝሃቦ መግለጺ፣ እቲ ስጉምቲ መልሰ ግብሪ ናይቲ መንግስቲ ፖላንድ ኣብ ከተማ ክራኮቭ ንዝርከብ ቆንስል ሃገሩ ንምዕጻው ዝወሰዶ ውሳኔ ከም ዝኾነ ሓቢሩ። መንግስቲ ፖላንድ፣ ሩስያ ኣብቲ ኣብ 2024 ኣብ ከተማ ዋርሶ ኣብ ዝርከብ ማእከል ዕዳጋ ዝተኸስተ ዓቢ ባርዕ ኢድ ከም ዘለዋ ዘረጋግጽ መርትዖ ከም ዝረኸበ ብምግላጽ እዩ ንቆንስል እታ ሃገር ኣብ ከተማ ክራኮቭ ክዓጽዎ ወሲኑ። ይኹን እምበር፣ መንግስቲ ሩስያ እቲ ብመንግስቲ ፖላንድ ዝቐረበ ክሲ ኮነ ኢልካ ዝምድናታት ንምሽሕካር ዝካየድ ዘመተ ከም ዝኾነ ብምሕባር ነጺግዎ ኣሎ። እዚ ምዕባለታት እዚ ነቲ ኣብ መንጎ ሩስያን ፖላንድን ተፈጢሩ ዘሎ ምትፍናን መሊሱ ዝኸርር ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ኣብ ወርሒ ሚያዝያ ናይዚ ዓመት ከም መልሰ ግብሪ ናይቲ ፖላንድ ንቆንስል ሃገሩ ኣብ ከተማ ፖዝናን ንምዕጻው ዝወሰደቶ ስጉምቲ፣ ንቆንስል ፖላንድ ኣብ ከተማ ሴንት ፒተርስበርግ ክዕጾ ከም ዝኣዘዘ ዝዝከር እዩ። ድሕሪ ምውላዕ ኲናት ዩክሬን ኣንጻር ሩስያ ኣብ ዝካየድ ዘሎ ዘመተ ኣባላት ኔቶ፣ ፖላንድ ቀንዲ ተሳታፊት ምዃና ጸብጻባት ይሕብሩ። ኣሜሪካ ተዘሚቱ ኣብ ቤተ መዘክራታ ዝጸንሐ 25 ጥንታዊ ቅርስታት ግብጺ ከም ዝመለሰት ተገሊጹ። ሚኒስትሪ ጉዳያት ወጻኢ ግብጺ ትማሊ 12 ግንቦት ኣብ ዝሃቦ መግለጺ፣ እዚ ብመንገዲ ኣብ ከተማ ኒውዮርክ ዝርከብ ቆንስል ሃገሩ ዝተኻየደ ምምላስ ጥንታዊ ቅርስታት፣ ኣብ ቀረባ እዋን ካብ ዝተኻየደ ተመሳሳሊ መስርሕ እቲ ዝዓበየ ከም ዝኾነ ኣፍሊጡ። ምምላስ ናይዞም ጥንታዊ ቅርስታት ኣካል ናይቲ ኣብ መንጎ ግብጽን ኣሜሪካን ኣብ ምምካት ዘይሕጋዊ ምስግጋር ቅርስታት ንነዊሕ እዋን ክካየድ ዝጸንሐ ምትሕብባር ከም ዝኾነ እቲ ሚኒስትሪ ብተወሳኺ ሓቢሩ። መንግስቲ ግብጺ ኣብ ዝሓለፈ 10 ዓመታት ኣስታት 30,000 ተዘሚቱ ዝጸንሐ ጥንታዊ ቅርስታት ሃገሩ ከም ዝመለሰ ጸብጻባት ይሕብሩ። ገዛእቲ ዝነበራ ሃገራት ካብ ኣፍሪቃ ንዝዘመትኦ ጥንታዊ ቅርስታት ይመልሳ እኳ እንተለዋ፣ ጭልፋ ካብ ባሕሪ ምዃኑ እዩ ዝጥቀስ። ዝበዝሐ ጥንታዊ ቅርስታት ኣህጉር ኣፍሪቃ ኣብ ኣብያተ መዘክር ናይተን ገዛእቲ ዝነበራ ሃገራት ፋሕ ኢሉ ከም ዘሎ ክግለጽ ጸኒሑ እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መደባት ጽምብል 34 ዓመት መዓልቲ ናጽነት ከም ዝተጻፈፈ ኣምባሳደር ዘመደ ተኽለ ሓቢሩ። ባይቶ ዞባ ደቡባዊ ቀይሕ ባሕሪ መበል 21 ምዱብ ኣኼብኡ ኣብ ዓሰብ ኣቃኒዑ። ኣብ ንኡስ ዞባ ቅሮራ ዝተሰርሓ ዲጋታት ኣብ መነባብሮ ህዝቢ ርግኣት ፈጢረን። ፕሬዚደንት ኣሜሪካ ዶናልድ ትራምፕ ናብ ማእከላይ ምብራቕ ዑደት ንምፍጻም ሎሚ ሪያድ ስዑድ ዓረብ ኣትዩ። ሚኒስትራት ጉዳያት ወጻኢ ኤውሮጳ ንዩክሬን ዝወሃብ ወታደራዊ ደገፍ ንምሕያል ዝዓለመ ርክብ ኣካይዶም። መንግስቲ ኣልጀርያ ብርክት ዝበሉ ኣባላት ኤምባሲ ፈረንሳ ብህጹጽ ካብታ ሃገር ክወጹ ከም ዝኣዘዘ ተቓሊሑ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።